ኣምላከ ኣብርሃም ወነቢ ሙሴ፣ ኣምላከ ኣብርሃም ወነቢ ሙሴ፣ ኣጋእዝተ ዓለም ቅድስት ሥላሴ፣ ተመስገኑ፣ ተመስገኑ፣ ተመስገኑ ትብል ኣላ ነፍሰይ ብውዳሴ። ኣምላከ ኣብርሃም ወነቢ ሙሴ፣ ኣምላከ ኣብርሃም ወነቢ ሙሴ፣ ኣጋእዝተ ዓለም ቅድስት ሥላሴ፣ ተመስገኑ፣ ተመስገኑ፣ ተመስገኑ ትብል ኣላ ነፍሰይ ብውዳሴ። በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ሓዲርኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ልዑል እግዚኣብሔር ኣምላኽና ክሳብ ሰዓት እዚኣ ብሰላምን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለኣለም ንዕኡ ይኹኖ። ከምኡ እውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ጽዮን መጸግዒትና ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡ ንኹሎም ቅዱሳንና እግዚኣብሔር ኣምላኽና ብዘኽበሮም መጠን ከከም መዓርጎም ክብርን ምስጋናን ውዳሴን ይብጽሓዮም። ኣሜን። 13 ናይ ዕለቱ ስንክሳር። 13 ታሕሳስ ዝንበብ ዝጽለ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። በረኸቶም ይሕደረና። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ንቅዱሳን ተማሕጸኑ፣ ካብ ኩሉ ነገር ክፉእ ክትድሕኑ። 13 ታሕሳስ በዛ መዓልቲ እዚኣ ኣብ ዘመነ ተንባላት ኣባ በጽንፍርዮስ ብሰማዕትነት ኣዕረፈ። እዚ ብፁዕ ኣብ ሃገር ምስር ኣብ ወሰን ሩባ ኣብ ዘላ ናይ ቅዱስ ገብርኤል ሊቀ መላእክት ቤተ ክርስቲያን መንኮሰ። ዓብዪ ገድሊ እናተጋደለ እውን ነበረ። ምእንቲ ቅንዕቲ ተዋህዶ ሃይማኖት እውን ምስ መሳፍንቲ ኣስላም ተኸራኸረ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መለኮት እውን ገለጸሎም። ኣምላኽ ምዃኑ እውን ኣረድኦም። በዚ ምኽንያት ኣስላም ስለ ዝሓፈሩ ተቖጥዑ። ጽኑዕ ብዝኾነ ስቓይ ኣሳቐይዎ እሞ ርእሱ እውን ቆሪጾም ናይ ሰማዕትነት ኣኽሊል ተቐበለ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረኸቱ እውን ምስ ኩላትና ትውዓል ትሃሉ። ኣሜን። ንዘለኣለም ዓለም ኣሜን። ኣርኬ ድማ ከምዚ ይብል። ሰላም ለበጽንዮስ እንተ ለብሰ መንኩስና ብቤተ ገብርኤል ጸዋረ ዜና በእንተ ሃይማኖት ርትእት ዘብሔረ ተንባላት መስፍና በበዙ ኩነኔ ድኅረት ለሥጋሁ ኮንና በተመትረ ርእሱ ኣድምዓ በሰማይ ልዕልና። በረኸት ይሕደረና። ኣባ መቃርስ ገዳማዊ። ከምኡ እውን በዛ መዓልቲ እዚኣ ቆቋሕ ዝምገብ ዝነበረ ኣባ መቃርስ ገዳማዊ መዘከርታ እዩ። ኣባ መቃርስ ካብ እዋን ንእስነት ጀሚሩ ንእግዚኣብሔር ምኽታል ዝደሊ ዝነበረ እዩ። ትምህርተ ቤተ ክርስቲያን መጻሕፍትን ተማሂሩ ድማ ናይዚ ዓለም ከንቱነት ዝሓልፍ ምዃኑ፣ ንጻድቃን ሰናይ ዋጋ ከም ዘሎን ንሓጥኣን ድማ ኩነኔ ከም ዘሎን ኣስተውዓለ። በዚ ምኽንያት ድማ ጣዕሚ እዛ ዓለም ንዒቑ ንዓለም ገዲፉ ኣብ ሓንቲ ገዳም መንኮሰ። ከምኡ እውን ካብቲ ዝመንኮሰሉ መንገዲ 10 መዓልቲ ርሒቑ ብምኻድ ኩዕንቲ ቆቋሕን ማይን ኣብ ዘለዎ እምባ በጽሐ እሞ ኩዕንቲ ኣሪኻ ንምግቢ ምጥቃም ግዜ ዝወስድ ብምዃኑን ባሕታዊ ስለ ዝኾነ ድማ ዝሕግዞ ስለ ዘይብሉ ካብ ጸሎትን ስግደትን ከይተኣጎል ቆቋሕ እናተመገበ ክነብር ወሰነ። ስጋ ኣይትብልዑ ዝተባህለ እውን ነንብጻይካ ስጋ ብሓሜት ኣይትብላዕ ንማለት ከም ዝኾነን ካልእ ምግቢ ከም ዘይብሉ ከኣ ፈጣሪኡ ከም ዝፈልጥን ብምዝካር ቆቋሓት እናጸመደ ይምገብ ነበረ። ብፍቓድ ኣምላኽ ከኣ ሓንቲ ሓንቲ ቆቋሕ ኣብ መዓልቲ ትተሓዘሉ ነበረት። ንሳ በሊዑ ካብቲ ማይ ሰትዩ እናመስገነ ይነብር ነበረ እሞ፣ መዓልትን ለይትን ብጸሎትን ስግደትን ብምትጋህ ንብዙሕ ዓመታት ናብ እግዚኣብሔር እናለመነ ተቐመጠ። ናይ ሰብ ድምጺ ኣይሰምዕን፣ ገጽ ሰብ እውን ኣይርእን። ኣብ ልዕሊ ዝኾነ ይኹን ሓሜት ኮነ ጸርፊ ምስ ማንም ኣይነጋገርን። ምኽንያቱ ምስ ሰብ እንተዘይኮይኑስ ሰይጣን በይኑ ኣይመጽእን ይበሃል እዩ እሞ። ብድሕሪ እዚ ግን ሓደ በዓቲ ጉድጓድ ክእልሽ ካብ ቆስጥንጥንያ ዝኸደ መነኮስ ቆቋሕ እናሓዘ ስለ ዝረኣዮ፣ መነኮሳት ዝገብርዎ ዘይግባእ ስራሕ ይሰርሕ ኣሎ። መነኮሳት ክገብርዎ ዘይግባእ ስራሕ ይሰርሕ ኣሎ። መነኮሳት ስጋ ክምገቡ ዝብል ስርዓት ጥሒሱ ቆቋሕ ይምገብ ኣሎ ብዝብል ናይ ቆስጥንጥንያ ተመሊሱ ናብ ሊቀ ጳጳሳት ከሰሶ። እዚ ንምጽራይ ከኣ ሓደ ካልኣይ መነኮስ ተወሲኹሉ ናብ ኣባ መቃርስ ንኽጓዓዙ እሞ እዚ ነገር ሓቃውነቱ ከረጋግጹ ተለኣኹ። ንኣቡነ መቃርስ ድማ ካብ ካልእ ግዜ ዝተፈለየ ኩነታት ሰለስተ ቆቋሓት ብታ ሓንቲ መጻወዲት ተትሒዘናሉ ረኸበን። ከምዚ ኢሉ ድማ ሓሰበ፣ "ጎይታይ፣ እዚኣተን ዝሃበኒ ክፍትነኒ ድዩ ወይስ ከብደይ ቅድሚ ሕጂ ኣይጸገበትን ድያ ነይራ ኮይና?" በለ። ንኻልኦት ሰባት እዩ ከይብል ከኣ ኣብዚ በረኻ እዚ ሰብ ወገን ዝረኣኽዎ የብለይን። ብኸምዚ ኣብ ሓሳብ ውሽጢ እናሃለወ ከሎ ግን ነቶም ኣጋይሽ መነኮሳት ረኣዮም እሞ ምስ ረኣዮም ድማ ተሓጎሰ። ከምዚ እናበለ ከኣ ሰገደ፣ "ድኽነተይ ርኢኻ ንቅዱሳን ኣገልግለትካ ምግቦም ስለ ዝሃብካኒ ኣመስግነካ ኣለኹ" ኢሉ ኣመስገነ። ንሳቶም ግን እቲ ምግቢ ቆቋሕ ኣዳልዩ ክሳዕ ዘምጽኣሎም ኣዒንቶም ኣይጠቃቐሱ ነበሩ። ኣቕሪቡሎም ባሪኾም ንኽበልዑ እውን ነጊርዎም። ንሱ ናይ ባዕሉ ምንም ከይተናገረ ብጽሞና፣ ይቕሬታ፣ ብጽሞና ባዕሉ ንኽበልዑ እውን ነጊርዎም። ንሱ ናይ ባዕሉ ምንም ከይተናገረ ብጽሞና ተመገበ። እቶም መነኮሳት ግን ኣይበልዑን ነበሩ እሞ፣ "ቅዱስ ኣቦና፣ ኣቦታተይ፣ ንምንታይ እዩ ዘይበላዕኹም?" በሎም። ንሳቶም ድማ፣ "ንሕና እኮ መነኮሳት ኢና፣ ስጋ ኣይንበልዕን" በልዎ። ኣባ መቃርስ ከኣ፣ "ጽቡቕ እምበኣር" ኢሉ ነተን ንምግብነት ዘዳለወን ጸብሒ ተሰሪሐን ዝነበራ ቆቋሓት ሰለስተ ግዜ ኡፍ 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 እንተበለን፣ እሳተን ድማ ተዳሊወን ዝነበራ ቆቋሓት ህይወት ሰሪዐን በሪረን በሪረን ከዳ። ብድሕሪ እዚ እቶም መነኮሳት "ኣበሳና ይቕረ በለልና" ኢሎም ኣብ እግሩ ወዲቖም ለመንዎ። ንሱ ድማ "ንኹልና እግዚኣብሔር ኣበሳና ይቕረ ይበለልና" በሎም። እቶም መነኮሳት ናብ ዓዶም ምስ ተመልሱ ዝረኣይዎ ተኣምር ንሊቀ ጳጳሳት ነገርዎ። ንሱ እውን ሰሚዑ ተደነቐ። ናብ ንጉስ መልእኽቲ ልኢኹ ድማ፣ "ኣብ ዘመንና ሓደ ጻድቕ ሰብ ዝኾነ መነኮስ ተረኺቡ ኣሎ። ንስኻ እውን ንዓናይ በረኸቱ ንቀበል" በሎ። ሽዑ ንሽዑ ንጉስ ምስ ሰራዊቱ፣ ጳጳስ እውን ምስ ካህናቱ፣ እቶም ኣቐዲሞም ናብቲ ቦታ ከይዶም ዝነበሩ መነኮሳት እናመርሕዎም ኣባ መቃርስ ናብ ዘለዎ ቦታ ከዱ። ናብኡ ምስ ቀረቡ ግን መልኣኽ ናብ ብሔረ ህያዋን ንኽወስዱ ብመናፍሩ ጸሮ፣ ተሸከሞ። እናዓረገ እናሃለወ ምስ ረኣይዎ ድማ፣ "ኣንታ ናይ እግዚኣብሔር ቅዱስ ባረኸና፣ እንድሕነላ ሓንቲ ቃል እውን ንገረና" እናበሉ ዓው ኢሎም ለመንዎ። ንሱ ድማ ከምዚ በሎም፣ "ይጹም ልሳንክሙ እምነገረ ውዴት ወሃሜት፣ ካህን እምተምህረ ብዙኅ ትምህርተ ወኢምመጽኦ ትዕቢት ወዝህርት፣ ወመነኮስ እም እያብዝኃ ትህርምተ እም ኢመጽኦ ትምክሕተ። ወተፋቀሩ በበይናቲክሙ ወእግዚአብሔር የሀሉ ምስሌክሙ።" ትርጉም ድማ፣ "ኣንደበትኩም ካብ ናይ ውዲትን ሓሜትን ነገር ይጹም። ካህን ብዙሕ ትምህርቲ እንተዘይምሃር ትዕቢትን ትዝህርትን ኣይምመጾን። መነኮስ እውን ትምህርቲ እንተዘየብዝሕ ትምክሕቲ ኣይመጾን" ኢልዎም ናብ ሰማይ ዓረገ። ካብኣቶም እውን ተሰወረ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን በጸሎት እዚ ጻድቅ ኣቦና ይምሓረና፣ በረኸቱ ድማ ምስ ኩላትና ትኹን ንዘለኣለም ዓለም ኣሜን። ኣርኬ ድማ ከምዚ ይብል። ሰላም ለመቃርዮስ ዘተመስጠ መልዕልተ በቅድመ ጉቡኣን ይንብብ ዘይብል ቃላተ እምእያ እመሩ ትዕቢተ ወዘይመስሎ ትምክህተ እምእያ ፈድፈደ ካህን ትምህርተ ወእምእያ ብዝሃ ካዕበ መነኮስ ትህርምተ። ከምኡ እውን በዛ መዓልቲ እዚኣ ቅድስቲ ሃና ንእመቤትና ቅድስቲ ድንግል ማርያምን ከም ዝጸነሰታ ዝናገሩ ኣለዉ። ጸሎታን በረኸታን ምስ ኩላትና ይኹን ኣሜን። ኣባ ሚካኤል ገዳማዊ። ከምኡ እውን በዛ መዓልቲ እዚኣ ናይ ደብረ ቀልሞን ኣባ ሳሙኤል ኣባ ሚካኤል ገዳማዊ ናይ ዕረፍቱ መዘከርታ እዩ። ኣርኬ ድማ ከምዚ ይብል። ሰላም ለከ ሚካኤል ዲያቆን ገዳማዊ ግሁስ እምደብረ ቀልሞን ለበዊ ቅጽበኒ ሀበይ ትረስእ ሐዘን ሶበ ላዕሌሃ ተወልደ ህፃን ከመ ህማማ ትረስእ ማህፀን። ኣባ ኣብራኮስ ገዳማዊ። ከምኡ እውን በዛ መዓልቲ እዚኣ ኣባ ኣብራኮስ ገዳማዊ የዕረፈ። ኣቦታትና ነዚ ቅዱስ ኣቦ ሓያል መነኮስ ይብልዎ። ኣብ 20 ዓመቱ ናብ በረኻ ኣትዩ ን70 ዓመታት ኣብ በረኻ እናተጋደለ 90 ዓመት መልኦ። ንሰይጣን ድማ ካብ ኣከባቢኡ ኣርሓቖ። ሰይጣን ድማ ንዕኡ ከውድቖ ስለ ዘይከኣለ እንተኾነስ ካብ ጾሙን ጸሎትን ስግደቱን ንእሽቶ እንተቀነሰለይ ኢሉ ሓድሽ ናይ ፈተና ሜላ ፈጠረ። ቀሪቡ ድማ ብጋህዲ ኣብራኮስ ንስኻ ደኺምካ ኢኻ፣ ግን እኮ ገና 50 ዓመት ዕድመ ኣለካ በሎ። እዞም ቅዱስ ግን ንሰይጣን ኣሕዚንካኒ፣ ኣነ እኮ ገና 100 ዓመት ዘለኒ መሲሉኒ እዩ ብውሕድ ዝጋደል ዘለኹ። ከምኡ ካብ ኮነ እሞ ካብ ዝነበረኒ ጾምን ጸሎትን ስግደትን ብዕጽፊ ክውስኽ እየ ምስ በሎ ድማ ሰይጣን ድማ ሓፊሩ ተመልሰ። ቅዱስ ኣብራኮስ ግን ኣብቲ ዓመት ን70 ዓመታት ተጋዲሉ ኣብ 90 ዓመቱ ኣዕረፈ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ጻድቅ ኣቦ ይምሓረና፣ በረኸቱ እውን ምስ ኩላትና ትኹን ንዘለኣለም ዓለም ኣሜን። ሰላም ለኣብራኮስ እመዋእሊሁ ትዕርፍተ መጠነ ዓመታት 50 ሶበ ኣሰፈው ሐሰተ ለሰይጣን ሞኦ በብሂል ዘንተ እፎ ኣጽራእኩ ጻምዎ ወተሃይከይኩ ሃኬተ እንዘ ይመስለኒ ኣሃዩ ምእተ ክረምተ። ከምኡ እውን በዛ መዓልቲ እዚኣ ናይ ሰማዕት ኣብራቂስ፣ ሃርስፎስ መኮንን፣ ቆርኔሌዎስ፣ ወርቅጥጶስን ኣፍሬን መዘከርታኦም እዩ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን በጸሎት እዞም ኩሎም ቅዱሳን ይምሓረና። መድኃኔ ዓለም ክርስቶስ ለዓለመ ዓለም ኣሜን። ወርሓዊ ዓመታዊ በዓላት ዝውዕሉ ድማ እዚኦም እዮም። ዓመታዊ በዓላት ቅዱስ መቃርዮስ ገዳማዊ፣ ኣባ ኣብራኮስ ገዳማዊ፣ ብጽዕቲ ሃና ናይ ቅድስቲ ድንግል ማርያም ኣዲኣ፣ ኣባ ብጽንፍርዮስ ሰማዕት፣ ኣባ ሚካኤል ዘቀልሞን። ወርሓዊ በዓላት ድማ እግዚኣብሔር ኣብ፣ ቅዱስ ሩፋኤል ሊቀ መላእክት፣ ቅዱስ ኣርሳንዮስ ጠቢብ ገዳማዊ፣ ኣእላፍ መላእክት 99 ነገደ መላእክት፣ ቅዱስ ኣስከናፍር ሮማዊ፣ 13 ግሁሳን ኣበው፣ ቅዱስ ዲሜጥሮስ ሊቅ። በረከቶም ይሕደረና። ናይ ኩሎም ቅዱሳን ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል ብኣፈ ቅዱሳን ትጉሃን መላእክት ይተኣረመለይ። በረኸቶም ምስ ኩላትና ይኹን። ኣምላክ ቅዱሳን ብቅዱሳን ገይሩ ካብ ኩሉ ክፉእ ዘበለ ይሓልወና። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን፣ ኣሜን፣ ኣሜን። ለይኩን።